ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ ዓለም ካብ ዘለዋ ሃገራት ኣብ ብዙሓት ነገራት ካብተን ኣብ ቅድሚት ዝስርዓ ሃገራት ጥቀስ እንተዝብሉኻ፣ ብዘይ ምጥርጣር እታ ኣብ ሰሜን ኣሜሪካ እትርከብ ሃገረ ካናዳ ምስተን እትጠቕሰን ሃገራት ምጠቐስካ ነይርካ ኢኻ። እዚ ኸኣ ካናዳ ኣብ ዓለም ካብ ዘለዋ ሃገራት ኣብ ብዙሕ መዳያት ምስተን ቀዳሞት እትስራዕ ብልጽቲ ሃገር ብምዃና እዩ። ኣብ ዝሓለፈ ብዛዕባ ካልኦት ሃገራት ኣቕሪብናዮ ዝነበርና ትሕዝቶ ኸኣ ከምዚ ትርእይዎ ዘለኹም ብገለ ካብ ተኸታተልትና ንካናዳ ዝድህስስ ትሕዝቶ ክነቕርብ እዩ ተሓቲቱ። ከም ሕቶኦም ድማ ሕጂ ብዛዕባ እታ ኣብ ዓለም ብዕቤታ ካብተን ኣብ ቅድሚት ዝስርዓ ሃገራት ዝኾነት ካናዳ ክንዛረብ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሃገረ ካናዳ ኣብ ሰሜን ኣሜሪካ እትርከብ 10 ዞባታት ዘለዋ ፌደራላዊ መንግስቲ ዝመርሓ ካብተን ንግስቲ ኤልሳቤጥ ስማዊት ንግስተን ዝኾና ሃገራት ኮመንዌልዝ እያ እትሕሰብ። እዛ ብስፍሓት መሬታ ድሕሪ ሩስያ ኣብ ዓለም ካልኣይቲ እትስራዕ ካናዳ መሬታ ክሳብ 9.9 ሚልዮን ትርብዒት ኪሎ ሜተር ስፍሓት ዘለዎ ኮይኑ፣ እዚ ኸኣ ክንዲ ልዕሊ 40 ዕጽፊ ዓባይ ብሪጣንያ ማለት እዩ። ካናዳ ድማ እዚ ጥራይ ዘይኮነ ካብ ዕቤታ ዝተበገሰ ምስ ዓበይቲ ሰለስተ ውቅያኖስ እያ እትዳወብ። ንሶም ከኣ ሰላማዊ ውቅያኖስ፣ ኣትላንቲካዊ ውቅያኖስ ከምኡ ድማ ኣንታርክቲካዊ ውቅያኖስ እዮም። ስፍሓት መሬት ሃገረ ካናዳ ክትግምት እንድሕር ደሊኻ ኸኣ ሓንቲ ካብተን ኣብታ ሃገር ዘለዋ 10 ዞባታት ዝኾነት ዞባ ኩቤክ ጥራይ ሰለስተ ዕጽፊ ናይታ ሓንቲ ካብ ዝገፍሓ ሃገራት ኤውሮጳ ዝኾነት ፍራንስ እያ። ሃገረ ካናዳ ግና ብስፍሓት መሬታ ጥራይ ኣይኮነትን ኣብ ዓለም ምስተን ቀዳሞት እትስራዕ። እታ ሃገር ብእትውንኖ ብዝሒ ቀላያት እውን ኣብ ዓለም ኣብ ቀዳማይ ደረጃ እያ እትስራዕ። ብሓፈሻ ኸኣ ኣብ ዓለም ካብ ዘለዉ ባህርያዊ ቀላያት እቲ 50 ሚእታዊት ኣብ ካናዳ እዩ ዝርከብ። ኣብታ ሃገር ዝርከብ ቀላያት ከኣ ካብ ግፍሒ መሬት እታ ሃገር 9 ሚእታዊት ዝሕዝ ኮይኑ፣ ብሓፈሻ ኸኣ ካብ 3 ትርብዒት ኪሎ ሜተር ንላዕሊ ዕቤት ዘለወን ቀላያት ኣብታ ሃገር ብዝሐን ክሳብ 31,752 ከም ዝበጽሕ እዩ ዝግለጽ። ካብዘን ኩለን ቀላያት ከኣ እታ ዝዓበየት ኣብ መንጎ ኣሜሪካን ካናዳን እትርከብ ቀላይ ሱፐርየር እኳ እንተኾነት፣ ሙሉእ ኣካላ ኣብ ውሽጢ ካናዳ እትርከብ ዝዓበየት ቀላይ ግና ግሬት ቢር ሌክ እያ እትበሃል። ስፍሓት ናይዛ ቀላይ ከኣ 31,328 ትርብዒት ኪሎ ሜተር ዝበጽሕ ኮይኑ፣ ምስ ሃገራት ምስ እተወዳደራ ድማ ስፍሓት ናይዛ ቀላይ ካብ ሃገረ ቤልጅም እዩ ዝዓቢ። ብጀካ ቀላያት እውን ሃገረ ካናዳ ኣብ ዓለም ካብተን ብብዝሒ ጫካታት ዘለዋ ሃገር እያ። ልዕሊ ፍርቂ ካብ ስፍሓት መሬታ ኸኣ ብጫካታት ዝተሸፈነ ኮይኑ፣ ኣብ ዓለም ካብ ዘሎ ጫካታት ድማ እቲ 10 ሚእታዊት ኣብዛ ሃገር እዩ ዝርከብ። ሃገረ ካናዳ ወላ እውን ብስፍሓት መሬታ ድሕሪ ሩስያ ትስራዕ እንተኾነት፣ ብዝሒ ህዝባ ምስቲ ዘለዋ ስፍሓት መሬታ ኣረኣኢኻ ግና ብጣዕሚ ውሑድ ጻዕቒ ህዝቢ እዩ ዘለዋ። ብመሰረት ናይ 2020 ቆጸራ ኸኣ ብዝሒ ህዝቢ ካናዳ 37.59 ሚልዮን ዝበጽሕ ኮይኑ፣ ኣብ ዓለም ከኣ ብዘለዋ ትሑት ጻዕቒ ምስተን ዳሕረዎት ሃገራት እያ እትጽዋዕ። ኣብ ሓደ ትርብዒት ኪሎ ሜተር ድማ ኣርባዕተ ሰባት እዮም ዝነብሩ። እዚ ብዝሒ ህዝቢ ናይ ካናዳ ኸኣ ምስ ናይ ካልኦት ሃገራት ከተወዳድሮ እንከለኻ፣ ኣብ ሓንቲ ካሊፎርኒያ እትበሃል ናይ ኣሜሪካ ክፍለ ሃገር ጥራይ ልዕሊ ሙሉእ ህዝቢ ካናዳ እዩ ዝነብር። እዚ ኸኣ ኣብ ካሊፎርኒያ ኣብዚ እዋን 39.5 ሚልዮን ህዝቢ ዘሎ ኮይኑ፣ ካብ ሙሉእ ህዝቢ ካናዳ ኸኣ ብ2 ሚልዮን እዩ ዝበዝሕ። እዛ ሃገር ግና ወላ እውን ውሑድ ዝኾነ ህዝቢ ከምኡ ኸኣ ብዙሕ ሰብ ዘይቅመጦ መሬት እንተሃለዋ፣ ስፍሓት መሬታ ግና ኣብ ዓለም እቲ ዝነውሐ ዶብ ንኽህልዋ እያ ኣኽኢልዋ። እዚ ምስ ኣሜሪካ ዘለዋ ዶብ ከኣ ቁመቱ 8,893 ኪሎ ሜተር እዩ ዝበጽሕ። ብጀካ እዚ ቁመቱ ኸኣ እዚ ዶብ ኣብ ዓለም እቲ ዝነውሐ ጽዑቕ ሓለዋ ዘይብሉ ዶብ ብምዃኑ እውን ክብረ ወሰን ሒዙ እዩ ዘሎ። እዚ ኣቐዲሙ ዝተጠቕሰ ገለ ሓቅታት ናይዛ ሃገር ምስ ተጠቕሰ ኸኣ ክመጸካ ዝኽእል ሕቶ እንድሕር ኣሎ፣ እታ ካናዳ እትብል ሽም ካበይ መጺኣ እትብል እያ። እዛ ካናዳ እትብል ሽም ከኣ ብ1535 ሓደ ጃክስ ካርተር ዝበሃል ፈረንሳዊ ዳህሳሲ ንመጀመርታ ግዜ ናብዛ ሕጂ ካናዳ ትበሃል ዘላ መሬት ምስ መጸ፣ እቶም ኣብኡ ዝጸንሕዎ ኢራኳስ ዝበሃሉ ቀቢላታት ብብዝሒ ካናታ ክብሉ ምስ ሰምዖም፣ ቋንቋኦም ስለ ዘይክእል ሽም ናይቲ ዓዲ መሲልዎ፣ ነታ ካናታ ትብል ቃል ካናዳ ክብል ብጌጋ ኣድሚጹ፣ ነቲ ዓዲ ብምሉኡ ካናዳ ክብል እዩ ተዛሪቡሉ። ይኹን እምበር ብቐንዲ እታ ካናታ ትብል ቃል ብቋንቋ ናይቶም ኢራኳስ ዝበሃሉ ቀቢላታት ዓዲ ማለት ኮይኑ፣ እቲ ዳህሳሲ ኸኣ ብጌጋ ኣደማምጻ ካናዳ ኢሉ ንኹላ እታ ሃገር በዚ ሽም ጸዊዑ ክዛረበላ ብምኽኣሉ እያ ካብኡ ንደሓር ካናዳ ዝብል ሽም ዝመጻ። ሃገረ ካናዳ ቀደም ግዜ ኣብ ትሕቲ ንግስነት ዓባይ ብሪጣንያ ዝነበረት ኮይና፣ ብ1867 ዕለት 1 ወርሒ 7 ኸኣ ብዕሊ ናጽነታ እያ ኣዊጃ። እዚ ይኹን እምበር ክሳብ ሕጂ ከምተን ካልኦት ኣብ ትሕቲ ዓባይ ብሪጣንያ ዝመሓደራ ዝነበራ ሃገራት ንግስቲ ብሪጣንያ ኤልሳቤጥ ስማዊት ንግስቶም እያ ትሕሰብ። ሃገረ ካናዳ ካብ ካልእ ሃገራት ሓንቲ ኣገራሚት ፍልይቲ ተፈጥሮኣዊት ነገር እውን ኣላታ። እዚ ኸኣ ገለ ብዙሕ ካብ ክፋላት እታ ሃገር ብተፈጥሮ ትሑት ስሕበት መሬት ዘለዎ ብምዃኑ ኮይኑ፣ እቶም ኣብቲ ትሑት ስሕበት መሬት ዘለዎ ከባቢ ዝነብሩ ህዝቢ ኸኣ ክብደት ኣካላቶም ካብቲ ኣብ ካልእ ቦታ ከይዶም ዝምዘንዎ ዝተሓተ፣ ከምኡ ድማ ኣብቲ ትሑት ስሕበት መሬት ዘለዎ ቦታታት ንውሕ ዝበለ ርሕቐት ንላዕሊ ክነጥሩ እዮም ዝኽእሉ። እዚ ከምዚ ኢሉ እንከሎ ድማ ካናዳ ኣብ ርእሲ እቲ ኣቐዲሙ ዝተገልጸ ብዙሕ ባህርያዊ ትዕድልቲ፣ እታ ሃገር በቲ ቁጠባ ብዙሓት ሃገራት ዘለወጠ ነዳዲ እውን ሃብታም ዝኾነት ሃገር እያ። እዛ ሃገር ከኣ ብዕቑር ሃብቲ ነዳዲ ድሕሪ ቬኔዙዌላን ስዑዲ ዓረብን ኣብ ዓለም ሳልሳይ ደረጃ እትስራዕ ኮይና፣ ኣብ ከርሳ ከኣ ክሳብ 171 ቢልዮን በርሚል ዝበጽሕ ዕቑር ሃብቲ ነዳዲ ከም ዘለዋ እዩ ዝግለጽ። እዚ ዓቐን ከኣ ኣብ ዓለም ሙሉእ ካብ ዘሎ ዕቑር ሃብቲ ነዳዲ 10 ሚእታዊት ዝሽፍን ኮይኑ፣ እታ ሃገር ማለት ካናዳ እዚ ከርሳ ዘሎ ነዳዲ ክሳብ ልዕሊ 300 ዓመት ክትጥቀመሉ ከም እትኽእል እዩ ዝግለጽ። እዚ ከምዚ ኢሉ እንከሎ ግና ኣብዚ እዋን ካብቲ ካናዳ ንወጻኢ እተቕርቦ ከም በዓል ድንሽ፣ ቡን፣ ስርናይ፣ መንሸራተቲ ጫማን ዝኣመሰለ ብዙሕ ፍርያት ነዳዲ ከባቢ 20 ሚእታዊት ኣታዊ ጥራይ ከም ዝሽፍን እዩ ዝሕበር። ኣብ 2015 ጥራይ ከኣ ነዳድን ውጽኢት ነዳድን ዝኾኑ ዝተፈላለዩ ነገራት ነታ ሃገር ከባቢ 389 ቢልዮን ዶላር ኣታዊ ክገብረላ ይክእል ነይሩ። በዚ ኸኣ ካናዳ ሓንቲ ካብተን ብባህርያዊ ሃብቲ ብጣዕሚ ሃብታማት ዝኾና ሃገራት እያ። ሃገረ ካናዳ ካብቲ ብዝሒ ዘለዎ ተፈጥራዊ ሃብታ ወጻኢ እውን ኣብ ዓለም ሳልሳይ ዝበለጸ ናይ ትምህርቲ ስርዓት ዘለዋ ኮይኑ፣ ኣብ 2014 ጥራይ ከኣ ካብቲ ሙሉእ ሃገራዊ እቶታ ከባቢ 6 ሚእታዊት ዝኸውን ኣብ ትምህርቲ ኣውዒላቶ። ብደረጃ ሃገራት ከኣ ካናዳ 27 ግዜ ብመንገዲ ዜጋታታ ሽልማት ኖበል ብምዕዋታ ኣብ ዓለም ራብዓይ ደረጃ እያ ሒዛ ዘላ። ሃገረ ካናዳ ግና ስርዓተ ትምህርታ ጥራይ ዘይኮነ፣ ስርዓተ ሕክምናኣ እውን ኣብ ዓለም ሓደ ካብቲ ዝበለጸ ከም ዝኾነ እዩ ዝፍለጥ። እዚ ብቐረጽ ናይ ህዝቢ ዝድጎም ንነፍሲ ወከፍ ዜጋ ናይ ሕክምና መድሕን ከም ዘለዎ ዘረጋግጽ ናይ ጥዕና ስርዓት ብመሰረት ኣብ ዝሓለፈ ወርሒ 1 ተዘርጊሑ ዝነበረ ሓበሬታ ኣብ ዓለም ዝበለጸ ናይ ጥዕና ስርዓት ተባሂሉ እዩ ካናዳ ብስርዓት ሕክምና ኣብ ቀዳማይ ደረጃ ዝተሰርዐት። ኣብ ርእሲ እዚ ኩሉ ድማ ካናዳ ሓንቲ ካብተን ብሉጽ ሕብረ ባህላውነት ዘለዋ ኮይና፣ ህዝባ ኸኣ ፍሕሹው ገጽ ዘለዎ፣ ኣብ ንሓድሕድካ ምክብባር ዝኣምን ተቐባሊ ጋሻ ምዃኑ እዩ ዝግለጽ። መንግስቲ እዛ ሃገር ድማ ንስደተኛታት ተቐባሊ ዝኾነ ፖሊሲ ዘለዎ ኮይኑ፣ ብመሰረት እቲ ኣብ ዕላዊ መርበባት ሓበሬታ እታ ሃገር ዘሎ ሓበሬታ ኸኣ፣ እዛ ሃገር ካብ ዝተፈላለዩ ክፋላት ዓለም ስደተኛታት ብሰለስተ ኣገባብ፣ ማለት ምስ መንግስቲ ውዕል ዘለዎም፣ ስፖንሰርሺፕ ኣግሪመንት ሆልደርስ ዝበሃሉ ወገናት፣ ወይ ከኣ ብግሩፕ 5 ዝፍለጡ ሓሙሽተ ዜግነት ወይ ድማ ነባርነት ዘለዎም ውልቀ ሰባት፣ ወይ ከኣ ኮሚኒቲ ስፖንሰርስ ብዝበሃሉ ማሕበራት ስደተኛታት ናብዛ ሃገር ክመጹ ዝኽእሉ ኮይኖም፣ ካብዞም ኣቐዲሞም ዝተጠቕሱ ወገናት ከኣ እቲ ዘምጽዎ ስደተኛ ንሓደ ዓመት ካብ መንግስቲ ዝኾነ ሓገዝ ከይሓተቱ ከናብርዎ እዮም ዝግደዱ። ካብዚ ወጻኢ ድማ መንግስቲ ካናዳ ኣብ ዝተፈላለየ ክፋላት ዓለም ኣብ ሃገሮም ምጥዓም ስኢንዎም ዝተሰደዱ ወገናት ኣብ ዝተፈላለየ ግዜ ብመንገዲ ውድብ ሕቡራት ሃገራት ናብ ሃገሩ ዘምጽእ ኮይኑ፣ ኣብ ዓመተ 2018 ጥራይ ከኣ እታ ዝበዝሐ ካብ ዝተፈላለየ ክፋላት ዓለም ስደተኛ ናብ ሃገራ ዘምጸት ሃገር ክትከውን እንከላ፣ ከም መግለጺ ዕላውያን መርበባት ሓበሬታ ከኣ ኣብ 2018 ጥራይ ካናዳ 28,000 ስደተኛታት ከተምጽእ እያ ተራእያ። እዛ ሙሉእ ዘይጉዱል ዴሞክራሲ ዘለዋ ሃገረ ካናዳ፣ እቲ መሰረታዊ መሰል ናይ ምዝራብ፣ መሰል ናይ ምእማን፣ መሰል ናይ ሓሳባትን ርእይቶን መግለጽን፣ ከምኡ ኸኣ ሰብኣዊ መሰል ብዝለዓለ መልክዑ ብሕጊ ዝኽበረላ ዴሞክራሲያዊት ሃገር እያ። ናይዚ ኩሉ ኣቐዲሙ ዝተጠቕሰ ብሉጽ ነገራት ውጽኢት ከኣ ህዝቢ ካናዳ ብሓጎስ ኣብ ዓለም ድሕሪ ትሽዓተ ሃገራት ኤውሮጳን ኣብ ዞባ ኦሽንያ እትርከብ ኒውዚላንድን መበል 11 ተሰሪዑ እዩ ዘሎ። ካናዳ ኣብዚ እዋን ብጀካቲ ምስ ዝተፈላለያ ሃገራት ዘለዋ ብሉጽ ዝኾነ ዝምድና፣ ምስ ሃገረ ሆላንድ ፍሉይ ዝኾነ ዝምድና ክህልዋ እንከሎ፣ ሆላንዳውያን ድማ ንሃገረ ካናዳ ብፍሉይ ከም ዝፈትውዋን ከም ዘኽብርዋን እዩ ዝግለጽ። እዚ ኸኣ ኣብ ካልኣይ ውግእ ዓለም ሃገረ ሆላንድ ኣብ ትሕቲ ዓማጺ ስርዓት ናዚ ኣብ ዝኣተወትሉ ግዜ፣ ሃገረ ካናዳ ነቶም ካብቲ ውግእ ነብሶም ከውጹ ዝተማዛበሉ ንጉሳውያን ቤተሰብ ሆላንድ ዕቑባ ክትህብ እንከላ፣ ወተሃደራታ ብምስዳድ ከኣ ካብ ወርሒ 9 1944 ክሳብ ወርሒ 5 1945 ክሳብ 7,600 ካናዳውያን ወተሃደራት ህይወቶም ዝኸፈልሉ ውግእ ኣካይዳ ንናዚ ጸራሪጋ ንሆላንድ ሓራ ከተውፅእ ብምኽኣላ እዩ። ብጀካ እዚ ኸኣ ሃገረ ሆላንድ ኣብ ትሕቲ ዓማጺ ስርዓት ናዚ እንከላ፣ እታ ኣብ ካናዳ ዕቑባ ተዋሂባ ዝነበረት ልዕልቲ ጁልያና ዝተባህለት ነቲ ሕጂ ዘሎ ናይ ሆላንድ ንጉስ ሓትንኡ ዝኾነት ኣባል ንጉሳዊት ቤተሰብ ሆላንድ ኣብ ኦታዋ ክትሓርስ ምስ ደለየት፣ እታ ሽዑ ዝወለደታ ማርገሪት ዝተባህለት ልዕልቲ ከም ሕግታት ሃገረ ሆላንድ ሙሉእ መሰል ናይ ንጉሳዊ ቤተሰብ ክህልዋ፣ ዜግነታ ሙሉእ ብሙሉእ ናይ ሆላንድ እዩ ክኸውን ነይርዎ። ኣብ ካናዳ ትውለድ ብምንባራ ግና ብሕጊ ካናዳ ዜግነት ካናዳ ወሲዳ ካብ ናይ ሆላንድ ንጉሳዊት ቤተሰብ ከይትግለል ካብ ዝብል ሰናይ ሓሳብ መንግስቲ ካናዳ ሽዑ ግዜያዊ ሓድሽ ሕጊ ኣውፂኡ ነታ እታ ንግስቲ ተሓርሰላ ዝነበረት ኣብታ ሕክምና ዝነበረት ክፍሊ ኣካል ኣህጉራዊ መሬት ብምግባር ካብ ግዝኣት ካናዳ ንግዚኡ ኣውፅያታ። በዚ ኸኣ እታ ልዕልቲ ጁልያና ዝወለደታ ልዕልቲ ማርገሪት ኣብ ኣህጉራዊ ግዝኣት ብምውላዳ ናይ ሃገራ ማለት ናይ ሆላንድ ሙሉእ ዜግነት ሃልይዋ ናይ ንጉሳዊ ቤተሰብ መሰላታ ክትረክብ እያ ሓጊዛታ። ህዝብን መንግስትን ሆላንድ ኸኣ ካናዳውያን ካብ ስርዓት ናዚ ናጻ ኣውፂኦም ንልዕልቶም ከኣ ይዕቂቦም፣ ከምኡ ድማ ክትሓርስ እንከላ ብዝገበርዎ ሰናይ ተግባር ከም የቐንየልና ድሕሪ ካልኣይ ውግእ ዓለም ዓመታዊ 10,000 ቱሊፕ ዝበሃል ጽቡቕ ፍየርዮም ከም ህያብ ዝሰዱ። ኣቐዲምና ጠቒስናዮ ከም ዝነበርና ኸኣ ህዝቢ እዛ ክልተ ዕላዊ ቋንቋ ማለት እንግሊሽን ፈረንሳን ዘለዋ ካናዳ ኣብ ዓለም ካብቶም ፍሕሹው ገጽ ዝህቡ ህዝብታት ሓደ ኮይኑ፣ ኣብ ርእሲ እዚ ኸኣ ኣብ ዓለም ዝበዝሐ ግዜ ይቕሬታ ዝሓትት ህዝቢ ከም ዝኾነ እዩ ዝግለጽ። ንኣብነት ኣብ 2012 ተዘርጊሑ ዝነበረ ጸብጻብ ከም ዝሕብሮ ብማእከላይ ገምጋም ሓደ ካናዳዊ ዜጋ ኣብ መዓልቲ ልዕሊ 45,000 ግዜ ሶሪ ከም ዝብል እዩ ተገሊጹ። ህዝቢ እታ ሃገር ከኣ ሶሪ ዝብል ቃል ብብዝሒ ዝደጋገሞ ብምዃኑ መንግስቲ እታ ሃገር ዝኾነ ሰብ ሶሪ ስለ ዝበለ ጥራይ ጌገኛ ንሱ ከም ዘይኮነ ንምፍላጥ፣ ከምኡ ኸኣ ነቲ ናይ ሶሪ ልምዲ ህዝቢ ካናዳ መዝሚዙ ጌገኛ እንከሎ ንኻልኦት ሶሪ ስለ ዝበሉ ጥራይ ጌገኛታት ክሓስብ ዝደሊ ገባሪ እከይ ንምክልኻል ሓደ ኣፖሎጂ ኣክት ዝበሃል ፍሉይ ሕጊ እዩ ጸዲቑ። እዚ ሕጊ ኸኣ ሶሪ ኢሉኒ እሞ ጌገኛ እዩ ኢልካ ንልውህና ካልኦት መዝሚዝካ ካብ ጌጋኻ ከይትሃድም ዝከላኸል ሕጊ እዩ። ነዛ ቪድዮ ንምድላው ዝተጠቀምናሉ ምንጭታት ከኣ ኣብ ዲስክሪፕሽን ኣለኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።